ካብ ስቱድዮ ዜና ኤሪ ቲቪ ንሎሚ 17 ሓምለ ሰዓት 9 ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተዓዘብትና? ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ። ኣብ ሰሜናዊ ቀይሕ ባሕሪ ኣብ ሆስፒታላት ተዓቒቦም ዝጸንሑ ሽዱሽተ ሕሙማት ኮሮና ቫይረስ ሓውዮም ነናብ ቤቶም ተፋንዮም። ሚኒስተር ኣሚና ኑር ሁሴን ኩነታት ኣብ ንኡስ ዞባ ኣፍዓበት ዝርከባ ትካላት ጥዕና ንምዕዛብ ዑደት ኣካይዳ። ኣግሮ ኢንዳስትሪ ዒላ በርዕድ መግቢ እንስሳታት ንምፍራይ ከካይዶ ዝጸንሐ ጻዕሪ ዘተባብዕ ውጽኢት ረኺቡሉ። ፕሬዚደንት ፑቲን ሰራዊት ሩስያ ናይ መሬት፣ ኣየርን ባሕርን ወተሃደራዊ ልምምድ ከካይድ ኣዚዙ። ኣሜሪካ ሉዓላዊ ማያዊ ግዝኣት ሃገሩ ከም ዝጠሓሰት መንግስቲ ቬኔዙዌላ ከሲሱ። ሩስያ ብጉዳይ ቀርሰና ጸረ ክታበት ለበዳ ኮሮና ቫይረስ ንዝቐረበላ ወቐሳ ነጺጋቶ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ሕሙማት ኮሮና ቫይረስ ሙሉእ ብሙሉእ ሓውዮም ሎሚ 17 ሓምለ ነናብ ቤቶም ተፋንዮም። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 251 ክኸውን እንከሎ፣ 155 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ተፋንዮም ኣለዉ። ሚኒስትሪ ጥዕና፣ 17 ሓምለ 2020። ሚኒስተር ጥዕና ኣሚና ኑር ሁሴን ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ተሰንያ ኩነታት ናይተን ኣብ ንኡስ ዞባ ኣፍዓበት ምምሕዳር ከባቢ ቅላመትን ከተማ ኣፍዓበትን ዝርከባ ትካላት ጥዕና ብቐረባ ንምዕዛብ ብ15ን 16ን ሓምለ ዑደት ኣካይዳ። ሚኒስተር ኣሚና ኣብ ዑደታ ምስ ሓለፍቲ ናይተን ትካላት ከምኡውን ምስ ኣመሓደርቲ ከባቢታትን ወከልቲ ህዝብን ተራኺባ ዘትያ። ኣብ ምምሕዳር ከባቢ ቅላመት ምስ ህዝቢ ኣብ ዝገበረቶ ርክብ ሚኒስተር ኣሚና ኣብቲ ከባቢ ዝነበረ ጸገም ኣገልግሎት ጥዕና ግዝያዊ ፍታሕ ረኺቡ ምህላዉ ድሕሪ ምዕዛብ፣ መሰረታዊ ፍታሕ ንምርግጋጽ ዘሎ ሕጽረት ትካላት፣ ናውቲ፣ ዓቕሚ ሰብን ካልእን ንምምላእ ምስ ምምሕዳር ዞባ ብውህደት ክስራሕ ምዃኑ ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ ጥርናፈ መሰረት ርጉእ ህይወትን ምዕባለን ስለ ዝኾነ ብዝለዓለ ክድፍኣሉ ኣዘኻኺራ። ክልቲኤን ሰበ ስልጣን ብተወሳኺ ብልዕሊ 9 ሚልዮን ናቕፋ ኣብ ምምሕዳራት ከባቢ ገብገብን ምህዳፍን ዝህነጻ ዘለዋ ዲጋታት በጺሐን። ትካል ኣግሮ ኢንዳስትሪ ዒላ በርዒድ 70 ሚእታዊት መግቢ ዘራብሐንን ዘስብሐንን እንስሳታት ኣብ ዘፍርየሉ ደረጃ ከም ዝበጽሐ፣ እዚ ድማ ኣብ መስርሕ ምስሳን ሃብቲ እንስሳን ውጽኢቱን ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ካብ ኣካየድትን ሰራሕተኛታትን ዝተረኽበ ሓበሬታ፣ እቲ ትካል ብመግቢ እንስሳ ነብሱ ክኽእል ብዝካየድ ዘሎ ጻዕሪ፣ ብልቱግ፣ ኣልፋ ኣልፋ፣ ሳዕሪ ሓማዝን ካልእን መስርሒ ከም ዘቕርብ፣ ኣብዚ ዕማም እዚ ድማ ካብ ኮሌጃት ዝተመረቑ መንእሰያት ወሳኒ ተራ ከም ዘለዎም የረድእ። ካብ ኮሌጅ ሕርሻ ሓመልማሎ ብስነ እንስሳ ዝተመረቐን ሓላፊ ኣሃዱ ምርባሕ እንስሳ ኮይኑ ዝዓዪ ዘሎን መንእሰይ ብርሃነ ነጋሽ ኣብ ዝሃቦ ሓበሬታ፣ ምስቶም ገዳይም ሰራሕተኛታት እናተሓባበሩ ኣብ ምርባሕ እንስሳታትን ምስሳን ምህርትን ኣድማዒ ስራሕ የሰላስሉ ከም ዘለዉ ኣብሪሁ። ኣብዚ እዋን እዚ ኣብ ትካል ኣግሮ ኢንዳስትሪ ዒላ በርዕድ 250 ናይ ጸባ ጋሙስ፣ 175 ዝሰብሓ ከብቲ፣ 106 ዝተዳቐላ ከብቲ፣ 332 ሓሰማታት፣ 89 ኣባጊዕ፣ ሰለስተ ኣፍራስን ይራብሓ ከም ዘለዋ ብዝግበረለን ምክትታልን ናብዮትን ድማ ጥዕናን ኣብ ጽቡቕ ከም ዝርከብ እቲ ሓበሬታ ብተወሳኺ ኣፍሊጡ። ኣብቲ ትካል ንዓሰርተታት ዓመታት ዝሰርሑ ገዳይም ሰራሕተኛታት ኣብ ዝሃብዎ ርእይቶ፣ እቲ ዝሰላሰል ዕዮ ብግብርን ክልሰ ሓሳብን ዝተሰነየ ስለ ዝኾነ፣ ኣብ ምምዕባል ክእለትን ምኽዕባት ምህርትን ልዑል ተራ ከም ዘለዎ ገሊጾም። ጠቕላላ ስፍሓት መሬት ኣግሮ ኢንዳስትሪ ዒላ በርዕድ 1200 ሄክታር እኳ እንተኾነ፣ ዛጊት ኣብ ጥቕሚ ውዒሉ ዘሎ ግና 350 ሄክታር ምዃኑ ሰነዳት ናይቲ ትካል የነጽር። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ብኣስታት 1.3 ሚልዮን ናቕፋ ሓሙሽተ መምሃሪ ክፍልታትን ካልእ ትሕተ ቅርጽን እተጠቓልል ናይ መባእታ ቤት ትምህርቲ ትህነጽ ኣላ። እታ ኣብ ከባቢ ዓዲ ወርሒ ሰብ እትህነጽ ዘላ ቤት ትምህርቲ ድሮ 90 ሚእታዊት ካብ ህንጻዊ ስርሓታ ከም ተዛዘመ ሓላፊ ኣሃዱ ምክትታል ምምሕዳራት ከባብን ፕሮጀክትታትን ናይቲ ንኡስ ዞባ ኣቶ እያሱ ሃይለ ሓቢሩ። እዛ ኣብቲ ከባቢ ንዝነበረ ሽግር ንምፍታሕ ትህነጽ ዘላ ቤት ትምህርቲ ካብ ዓመተ ትምህርቲ 2020/21 ጀሚራ ካብ ዓዲ ወርሒ ሰብ፣ መቐርካን ደቂ ዳሽምን ንዝመጹ ተምሃሮ ከተእንግድ ምዃና ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 35 ኣብያተ ትምህርቲ ኣለዋ። ኣብ ዞባ ደቡብ ንኡስ ዞባታት ዓዲ ቀይሕን ድባርባን ንስድራ ስዉኣትን ጽጉማት ወገናትን ከማዊ ደገፍን ሕድገት ክራይ ኣባይትን ተገይሩ። ወኪላት ኤሪና ሚልዮን ኣፈወርቅን ገነት ተኽለን ንዝሰደድኦ ጸብጻብ ኣዜብ ብርሃነ ከተቕርቦ እያ። በዚ መሰረት ኣብ ንኡስ ዞባ ዓዲ ቀይሕ ዓድታት መንደፈራን ሓዋጽን ልዕሊ 6 ኩንታል እኽሊ ንጽጉማት ክዕደል እንከሎ፣ ብጠቕላላ ኣስታት 8,000 ናቕፋ ንስድራ ስዉኣት ተኸፋፊሉ። ብተመሳሳሊ ኣብ ዓድታት ማእለውያን ተግረረን ካብ ህዝቢ ዝተዋጽአ 8 ኩንታል እኽልን መንእሰያት ማእለውያ ዘዋጽእዎ 2,500 ናቕፋን፣ ኣብ ዓዲ ለጂ ድማ ልዕሊ 6 ኩንታል እኽሊ ንጽጉማት፣ 5,600 ናቕፋ ድማ ንስድራ ስዉኣት ተዋሂቡ። እዚ ከምዚ ኢሉ እንከሎ፣ ኣብ ከተማ ዓዲ ቀይሕ ኣቶ ሃይለስላሴ ሃብተ ምስ በዓልቲ ቤቱ ወይዘሮ ኣድሓነት ዓንደ ሃይማኖት ንኽልተ ተኻረይቲ፣ ኣቶ ብርሃነ ተዓረ ኣብ ማእለውያ ንኽልተ ተኻረይቲ፣ ነባሪት ዝባን ዝግብ ወይዘሮ ሓዳስ ባታ ድማ ንኽልተ ተኻረይቲ ነናይ 3 ወርሒ፣ መንእሰይ ሲራክ ዮሃንስ ንሓንቲ ንትካል ናይ 2 ወርሒ፣ ከምኡውን ነፍስሄር ኣመተ ኣረፋይነ ምስ ጓለን ወይዘሮ ኣድሓነት ዓንደ ሃይማኖት ንኽልተ ተኻረይቲ ነናይ 2 ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባ ድባርባ ድማ ኣብ ዓዲ ገብራይ 106,000 ናቕፋ፣ ኣብ ዓዲ ሳልዳይ 80 ኩንታል እኽሊ፣ ኣብ ታኺታ ልዕሊ 70,000 ናቕፋ፣ ኣብ ሽከቲ ድማ 40,000 ናቕፋን 23 ኩንታል እኽልን ንጽጉማት ስድራ ቤታት ተመቓሪሑ። ብኻልእ ወገን ኣብ ድባርባ ነባሪት ኣስመራ ወይዘሮ ምልእቱ መሓሪ ንሰለስተ ተኻረይቲ፣ ነበርቲ ካናዳ ኣቶ ተኽለሃይማኖት ወልዱን ኣቶ ብርሃነ ቀሺ ክብረኣብን ንኣርባዕተ ተኻረይቲ፣ ነባሪ ቃቐብዳ ኣቶ ተስፋኣለም በርሀ ንኽልተ ተኻረይቲ፣ ነባሪ ሱዳን ኣቶ መሓሪ ወረደ ንኽልተ ተኻረይቲ፣ ከምኡውን ነባሪ ነርወይ ኣቶ ተዓገስ ወረደ ንኽልተ ተኻረይቲ ነናይ 2 ወርሒ ሕድገት ክራይ ክገብሩሎም ከለዉ፣ ነባሪት ኣስመራ ወይዘሮ ኣምለሰት ሓድጉ ንሓንቲ ተኻራይት፣ ኣቶ ሰሎሞን ወልደገብርኤል ምስ በዓልቲ ቤቱ ንሓደ ተኻራዪ፣ ከምኡውን ኣቶ ጎይትኦም እዮብ ምስ በዓልቲ ቤቱ ንሓደ ተኻራዪ ነናይ 1 ወርሒ ካብ ክፍሊት ክራይ ነጻ ኢሎሞም። ነባሪ ኣስመራ ኣቶ ገብሩ ተኽለ ድማ ኣብ ታኺታ ዝርከብ ንቤት ጽሕፈት ምምሕዳር ዓዲ ዝተኻረየ ገዝኡ ኮሮና ካብ ሃገርና ክሳብ ዝጠፍእ ክፍሊት ክራይ ገዲፎምሎም። ማዕከን መኸተ ኮቪድ-19 ንምስሳን ኣብ ዝተፈላለዩ ከባቢታት ዝርከቡ ሰብ ትካላትን ማሕበራዊ ጉጅለታትን ገንዘባዊ ወፈያታት ገይሮም። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ መዋእለ ህጻናት ካቴድራል 8,167 ናቕፋ፣ ትካል መሸጣ ክዳውንቲ ዮርዳኖስ ተስፋጊዮርጊስ 5,000 ናቕፋ፣ ስሙ ክጥቀስ ዘይደለየ ወናኒ ትካል ስርሓት ወርቂ 3,000 ናቕፋ፣ ማሕበር ምትሕግጋዝ መድህኔ ኣለም ዓዲ መርዒት ተቐማጢ ኣስመራ፣ ማሕበር ምትሕግጋዝ መድህኔ ኣለም ዓዲ ሸኻ ነበርቲ ኣስመራ፣ ማሕበር ቅዱስ ሚካኤል ቁሸት ዓዲ ጉረቶ፣ ማሕበር ምትሕግጋዝ ስላሴ ዓዲ ሕዝባይ ተቐማጦ ኣስመራ፣ ማሕበር ምትሕግጋዝ ኣቡነ ሊባኖስ ቤት መታዕ ተቐማጦ ኣስመራ፣ መዋእለ ህጻናት ፍረድ ሆሎውስ፣ ከምኡውን ማሕበር ምትሕግጋዝ ቅዱስ ሚካኤል ማይ ጻዕዳ ተቐማጦ ኣስመራ ከ2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ምትሕግጋዝ ቅዱስ ሚካኤል ደቂ ቀይሕ ኮር መጻሉ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ሰናይ ዘመን ደቂ ከረን ተቐማጦ ኣስመራን ስሙ ክጥቀስ ዘይደለየ ወናኒ ቤት ቁርስን ነፍሲ ወከፎም 1,500 ናቕፋ፣ መጥሓን እኽሊ ተስፋይ ኣብርሃም ቶራት፣ ፋራሜንታ ምጽዋዕ፣ ትካል መሸጢ ናይ ሳሎን ጨርቅን መጋረጃን ስዒድ ኢብራሂም፣ ስሙ ክጥቀስ ዘይደለየ ወናኒ ትካል መሸጣ መጻሕፍቲ፣ ማሕበር ምትሕግጋዝ ቅዱስ ሚካኤል ድባርባ ተቐማጢ ኣስመራ፣ ትካል መሸጢ ናይ ሳሎን ጨርቅን መጋረጃን መሓመድ ስዒድ መሓመድ፣ ትካል መሸጢ ናይ ሳሎን ጨርቅን መጋረጃን ጣሃ ኑር ሑሰን፣ ትካል መሸጢ ናይ ሳሎን ጨርቅን መጋረጃን ሳልሕ መሓመድ፣ ቤት መግቢ ለምለም፣ ከምኡውን ጋራጅ ንኣሽቱ መካይን ነፍስሄር ዳንተ ቫካሪ ነፍሲ ወከፎም 1,000 ናቕፋ ወፍዮም። ብዘይካዚ፣ ትካል መሸጢ ናይ ሳሎን ጨርቅን መጋረጃን ሙሳ ኑር ዓብደልወሃብ 1,500 ናቕፋ፣ ባር ሰገን 1,500 ናቕፋ፣ ቤት ቁርሲ መብራህቱ ባህታ፣ ማሕበር ሓድነት ዓዲ በዛ ኣቡነ ተክለ ሃይማኖት ተቐማጦ ኣስመራ፣ ትካል ሓጺን ሃይለ ወልደጽዮን፣ ትካል መሸጣ ክዳውንቲ ይርጋኣለም ዓንደብርሃን፣ ትካል መሸጣ ክዳውንቲ ኪዳነ ኣብርሃ፣ ትካል መሸጣ ክዳውንቲ ሳልሕ ዑስማን፣ ትካል መሸጣ ክዳውንቲ ሓበዲን መሓመድ፣ ትካል መሸጣ ክዳውንቲ ዓብደረዛቕ መሓመድ፣ ትካል መሸጣ ክዳውንቲ ሮሞዳን ዑስማን፣ ትካል መሸጣ ክዳውንቲ ካልድ ዓብደረዛቕ፣ ትካል መሸጣ ክዳውንቲ መሓመድ ሳልም፣ ከምኡውን ትካል መሸጣ ክዳውንቲ ኣብርሀት ሓጎስ 1,000 ናቕፋ ኣበርኪቶም ኣለዉ። ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። ፕሬዚደንት ቭላድሚር ፑቲን ሰራዊት ሩስያ ናይ መሬት፣ ኣየርን ባሕርን ወተሃደራዊ ልምምድ ከካይድ ከም ዝኣዘዘ ሚኒስትሪ ምክልኻል እታ ሃገር ኣፍሊጡ። ዕላማ ናይዚ ድሮ ከም ዝጀመረ ዝግለጽ ዘሎ ልምምድ ወተሃደራዊ ዓቕሚ ሩስያ ንምድንፋዕ፣ ብቐንዱ ድማ ጸጥታ ደቡባዊ ምዕራብ ሃገሩ ንምምሓስ ምዃኑ እቲ ሚኒስትሪ ገሊጹ። ኣብዚ ልምምድ እዚ ኣስታት 150,000 ኣጋር ሰራዊት፣ 400 ነፈርትን ልዕሊ 100 መራኽብን ከም ዝሳተፋ ተፈሊጡ ኣሎ። እቲ ልምምድ ናብ ዩክሬን ዝቐንዐ መልእኽቲ ክህልዎ ከም ዝኽእል ተንተንቲ ይገልጹ። መንግስቲ ዩክሬን ነቲ ጉዳይ ኣመልኪቱ ኣብ ዘውፅኦ መግለጺ፣ ሃገሩ እውን ተመሳሳሊ ወተሃደራዊ ልምምድ ንምክያድ ትሸባሸብ ከም ዘላ ሓቢሩ። ካብ 2014 ኣብ መንጎ ሰራዊት ዩክሬን ብሩስያ ዝድገፉ ዕጡቓት ወገናትን ንዝካየድ ዘሎ ግጭት ልዕሊ 13,000 ሰባት ከም ተቐትሉ ጸብጻባት ይጠቕሱ። ነቲ ግጭት ንምህዳእ ክካየድ ዝጸንሐ ጻዕርታት ዛጊት እወታዊ ውጽኢት ኣይተረኽቦን። ኣሜሪካ ሉዓላዊ ማያዊ ግዝኣት ሃገሩ ከም ዝጠሓሰት መንግስቲ ቬኔዙዌላ ብ16 ሓምለ ከሲሱ። እዚ ክሲ እዚ ኣሜሪካ ሚሳይል ክዋደደላ ዝኽእል ዓባይ ናይ ውግእ መርከብ ናብቲ ምስ ቬኔዙዌላ ዘዳውብ ማያዊ ኣካል ከም ዝለኣኸት ድሕሪ ምግላጻ እዩ ዝስዕብ ዘሎ። እቲ ስጉምቲ ንውግእ ዝትኽትኽ ምዃኑ ዝገለጸ መንግስቲ ቬኔዙዌላ ንምዕባለታቱ ብዕቱብ ይከታተሎ ከም ዘሎ ኣረዲኡ። እቲ ተልእኾ ልሙድ ዳህሳሳዊ ንጥፈታት ንምክያድ ዝዓለመ ምዃኑ ዝገለጸት ኣሜሪካ ግና ንኻልኦት ሃገራት ብኣሉታ ከም ዘይጸሉ ኣፍሊጣ። ኣሜሪካ ብ23 ሰነ እውን ኣብቲ ከባቢ ተመሳሳሊ ወተሃደራዊ ምንቅስቓስ ከም ዘካየደት ዝጠቐሱ ጸብጻባት ካብ ቬኔዙዌላ ተሪር ተቃውሞ ከም ዝመጻ የረድኡ። እዚ ተደጋጋሚ ወተሃደራዊ ምንቅስቓስ ኣብ ልዕሊ ፕሬዚደንት ኒኮላስ ማዱሮ ጸቕጢ ንምፍጣር ዝዓለመ ክኸውን ከም ዝኽእል ተንተንቲ ይእምቱ። ንመሪሕነት ፕሬዚደንት ማዱሮ እትቃወም ኣሜሪካ ብገዛእ ርእሱ መራሒ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ኹዋን ጉዋይዶ ደገፋ ትገልጽ ከም ዘላ ይፍለጥ። ብዘይካዚ ኣሜሪካ ኣብ ልዕሊ መንግስቲ ኒኮላስ ማዱሮ ተደጋጋሚ እገዳታት ከተጽድቕ ምጽንሓ ይዝከር። ሩስያ ክታበት ጸረ ለበዳ ኮሮና ቫይረስ ንምምዕባል ንዘካይዳ ዘለዋ ትካላት ትቕርስነን ከም ዘላ ብኣሜሪካ፣ ብሪጣንያን ካናዳን ንዝቐረበላ ወቐሳ ነጺጋቶ። መርበባት ስለያ ሩስያ ነቲ ክታበት ንምምዕባል ኣብ ልዕሊ ዝጽዕራ ዘለዋ ፋርማስቲካዊ ትካላትን ካልኦት ኩባንያታትን ሓበሬታ ንምዝራቕ ናይ ሳይበር ስራሕ ተካይድ ከም ዘላ እየን ሰለስቲአን ሃገራት ወቒሰን። ይኹን እምበር ሚኒስትሪ ጉዳያት ወጻኢ ሩስያ ሃገሩ ነቲ ጻዕሪ ትድግፎ እምበር ኣንጻሩ ዝቐንዐ ውዲት ከም ዘይተካይድ ብምሕባር ነቲ ወቐሳ ነጺግዎ ኣሎ። ኣሜሪካ ኣብ ዝሓለፈ ወርሒ ሚያዝያ እውን ኣብ ልዕሊ ናይ ጥዕና ትካላታ መጥቃዕቲ ሳይበር ከም እተኻየደ ምግላጻ ይዝከር። ክታበት ኮሮና ቫይረስ ንምምዕባል ዝካየድ ዘሎ ጻዕሪ ዛጊት ክዕወት ከም ዘይከኣለ ይግለጽ። ፕሬዚደንት ግብጺ ዓብዱልፈታሕ ኣልሲሲ ኣብ ሊብያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ሃገሩን ሊብያን ኣብ ሓደጋ ኣውዲቕዎ እንከሎ ሃገሩ ኢዳ ኣጣሚራ ከም ዘይትዕዘብ ብ16 ሓምለ ደጊሙ ኣጠንቂቑ። ግጭት ሕድሕድ ሊብያን ኣብታ ሃገር ዝካየድ ዘሎ ግዳማዊ ምትእትታውን ዘስዕቦ ስግኣት ንምግታእ ሰራዊት ሃገሩ ኣብ ተጠንቀቕ ክጸንሕ ብ20 ሰነ ትእዛዝ ዘመሓላለፈ ፕሬዚደንት ኣልሲሲ ኣብ ምብራቓዊ ሸነኽ እታ ሃገር ዝመደበሮም ብጀነራል ኸሊፋ ሓፍታር ዝምርሑ ተቃወምቲ ሓይልታት ሊብያ ግብጺ ነቲ ግጭት ሕድሕድ ኣብ ምዕራፍ ግቡእ ተራ ክትጻወት ድሕሪ ዘቕረቦ ጻውዒት እዩ ነዚ መጠንቀቕታ እዚ ዝህብ ዘሎ። ፕሬዚደንት ኣልሲሲ ኣብ መግለጺኡ ምስ መራሕቲ ቀቢላታት ሊብያ ኣብ ከተማ ካይሮ ኣብ ዘካየዶ ቀጥታዊ ርክብ ሉዓላውነትን መሬታዊ ሓድነትን ሊብያ ንምኽባር ግብጺ ቀጥታዊ ወተሃደራዊ ምትእትታው ከተካይድ ሙሉእ ሓላፍነት ከም ዝሃብዋ እዩ ኣስሚሩሉ። ፕሬዚደንት ኣልሲሲ ነዚ መጠንቀቕታ እዚ ዝህብ ዘሎ ብቱርኪ ዝድገፍ ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ዓወታት የመዝግብ ከም ዘሎ ኣብ ዝገልጸሉ ዘሎ እዋን እዩ። ንመግለጺ ፕሬዚደንት ዓብደልፈታሕ ኣልሲሲ ዝኾነነ መንግስቲ ሊብያ ካብ ምእዋጅ ኲናት ፈልዩ ከም ዘይርእዮ እዩ ሓቢሩ ዘሎ። ግብጺ ኣብ ሊብያ እትገብሮ ቀጥታዊ ወተሃደራዊ ምትእትታው ምስታ ድሮ ሓያሎ ኣጽዋርን ነፈርቲ ኲናትን ናብታ ሃገር ጓሪታ ምህላዋ እትግለጽ ቱርኪ ኣብ ቀጥታዊ ወተሃደራዊ ረጽሚ ክሸማ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ። እዚ ሓድሽ ምዕባለታት ነቲ ኣስታት 10 ዓመታት ኣቑጺሩ ዘሎ ቅልውላው ሊብያ መሊሱ ከጋድዶ ከም ዝኽእል ይሕበር። ውድብ ሕቡራት ሃገራት ኣብ ሊብያ ዝግበር ግዳማዊ ምትእትታው ከብቅዕን ጸኒዑ ዘሎ እገዳታት ኣጽዋር ክኽበርን ዝገብሮ ተደጋጋሚ ጻውዒት ዛጊት ሰማዒ እዝኒ ኣይረኸበን። ዝኸበርኩም ተኸታተልቲ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።